Touch. Eri One Touch. እንታይ ኢለካ? ትሰምዓኒ ዶ ኣለኻ ኢልክናኒ? ንፋዕ እዛ ኣደይ ፈሊጥካያ። ሕጂ እታ ደርፊ ኸኣ፣ ጨካን ኢኺ ብሓቂ ብሓቂ፣ ጨካን ኢኺ ብሓቂ ብሓቂ። ሕጂ ንጎ ንጎ ወፂአ ሊሊ ጥዕምቲ ጨና ገለገለ ትብል ነይራ ሓንቲ ኣድቨርታይዝ ዝነበረት ናይ ሊሊ ናይ ሳሙና። ዕንጨይቲ ሰራው ጽዒነ ጽዒነ ኣይሓድገክን ዛዊነ ዛዊነ ዊን ዊን ኣቢልዋ ዊን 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 ኣቢልዋ ዊን ዊን ኣንቲ ዕባይ ሸኻ ዕባይ ለሰ። ጠቓይና ሓፍትኻ ትበክላ። ባዕላ እያ። እንታይ ባዕላ? ሃሪምካኒ ኢላ። ንፋቐር ደኣ ንፋቐር። ሓውን ሓብትን ወላድን ውሉድን። ኣይንፈላለ እባ፣ ከም ሕቖን ከም ከብድን። ሰላም፣ ከመይ ቀኒኹም ክቡራት ተኸታተልቲ መደብ ሉል ሾው? ሎሚ እውን ከምቲ ኩሉ ግዜ ኣብ ቆጸራይ፣ ኣብ መዓልተይ፣ ኣብ ሰዓተይ ደበኽ ኢለኩም ኣለኹ። ኩሉ ግዜ ነዛ መደብ ተኸታቲልኩም እትህቡኒ ሃናጺ ርእይቶታትን ምኽርን ብልቢ እናመስገንኩ እየ። ሕጂ እውን ደጋጊመ ሼር፣ ሳብስክራይብ ምግባር ምትብባዕኩም ከይፍለየኒ ለበዋይ። ሎሚ እውን ከምቲ ወትሩ ኣዘናጋዕቲ ዕላላት፣ መደብ ቃና ህጻናት፣ ግጥሚ ሉል፣ ከምኡ እውን መደብ ዕዱም ጋሻ ሒዘልኩም መጺአ ኣለኹ። ምዕዛብ ጥራይ ዘይኮነ ኸኣ ተዓዚብኩም፣ ምኽርታትን ካልእ ሃናጺ ርእይቶታት እትብልዎን ትህቡኒ ተጸባይት እየ። ናብቲ መደብ ከብለኩም። ሓደ ግዜ ኣቦይ ሃይለ ሰኺሮም መጺኦም ኣብቲ ካንሸሎ ዓው ኢሎም ይደርፉ ነይሮም። ሕጂ እታ ደርፊ ኸኣ፣ ጨካን ኢኺ ብሓቂ ብሓቂ፣ ጨካን ኢኺ ብሓቂ ብሓቂ፣ ገዲፍክኒ በይነይ ኣብዛ ጭንቂ ኢሎም ዓው ኢሎም ይደርፉ ነይሮም። ኣብ ሽዓ በጺሐ ኸ ኣደይ ማና ኣስቅጥ፣ በቃ ሓደ ሰብ ተረቢሹ ቀዳመይቲ ንሰን ወጻ። ኣብ ሽዓ በጺሓ ግን እንተ ግጥሚ ይመስለኒ ስሒብዋ፣ እንተ ድምጹ እያ ክሰምዖ ደልያ፣ ትም ኢላ ትሰምዖ ነይራ። ኣብ መንጎ ኸኣ ኣቦይ ሃይለ ኸኣ ግጥሚ ቁሩብ ተይትርስዖ ስለ ዝነበረ፣ ላላላላላላላ ዲዲዲዲ። ሽዑ ሃንደበት ኣደይ ማና ክርትም ኢላ ስሒቓ ጠሚትዋ። ኢላ ኣደይ ማና፣ "እንታይ ኮንኪ ሕጂ ስሒቕኪ ማለት? እንታይ ኮንኪ ንዓይ ስሒቕክኒ?" ዋይ፣ ገሪምኒ ሃይለ ጢኖ። ሃይለ፣ ሕሉፍ ሓሊፍካስ ናትካ ከይኣክልሲ ጢን ኣቢልካያ ነታ ደርፊ? ዋ፣ ኣንታ ኣስኪርዋ እኮ፣ ኣታ ሰከልከል እኮ ኣቢልዋ። ሓደ ግዜ በዓል ጤራሙስ፣ ጤራሙስ ዘለዋ ሓሰር ንፋይ፣ ብላይ ኮንጎ፣ ድስቲ ኩስኩስቲ፣ ስባር መንበር፣ ናይ ገረቸሊና ብል ነይሩ። ኣደይ ማና ውፅእ ኢለን፣ "ንዓ እስኪ ዝወደይ፣ ንዓ፣ ንዓ በዓል ጤራሙስ፣ ንዓ፣ ንዓ ዝወደይ." እወ ትብሎ፣ ምፅእ ኢሉ፣ "ህዲ ዓባይ፣ እንታይ ክሰምዓኪ?" ገለ ኢሉ። "ክንደይ ትብሎ ኣለኻ?" "እንታይ እዩ?" "ዋ፣ እታ ኣደይ እቲ ትብሎ ዘለኻስ ክንደይ ትብሎ ኣለኻ?" "ኣትና ኣደ፣ እሞ ንገራኒ እባ እንታይ ከም ዝደለኽን ሽዑ ኣነ ሕሳብ ክነግረክን" ብለ። "ኣይ፣ ጽንሕ በል፣ ኣብዚኣ ጽንሕ ምስ ወዲ መጸኹ" ኢላ ናይ ታኒካ ናይ ሳልሳ ሒዛትሉ መጽያ። "እዚ እዩ ዝኣደይ?" "ዋ፣ ኣትና ኣደ፣ ኣነ እኮ እንዳ ጤራሙስ ገለ እየ እምበር፣ እዚ ደኣ እሞ ታኒካ ደኣ ኣነ ዘይሕዝ? ኣይ፣ እዚስ ኣይ፣ ኖ፣ ኖ፣ ኣይ፣ እዚስ ኣይ፣ ኣይ፣ ኖ፣ ኖ" ገለ ብላ። "ዋ፣ ኣታ ወደይ፣ ናይ ገረቸሊና ዶ ክትብል ጸጸናሕካን?" "ዋ፣ እሞ ወደ እዚ ናይ ገረቸሊና ድዩ? እዚ እኮ ታኒካ ናይ ሳልሳ እዩ።" "ዋ፣ ኣነ ግንሰይ ናይ ገረቸሊና ይጥቀመሉ፣ ውሰዶ" ኢላቶ ብለኩም። ሕጂ ድማ ቀጺለ ናብ መደብ ዕዱም ጋሻ እየ ከብለኩም። ንሎሚ ዓዲመዮ ዘለኹ ጋሻ ሬድዋን ምስጦፋ ተተ ሒዘልኩም መጺአ ኣለኹ። ናብኡ ከብለኩም። እንቋዕ ብደሓን ጸናሕኩም። እምባ፣ ናይ መጀመርታ ኮሜዲ እኳ ምስ ሓጎስ ወልደገብርኤል ስዝኒ ኢለ እየ ሰሪሐ። ዞማይ ዞማይ ትብል። ብጣዕሚ ገጂፈ ነይረ ገለ። ፍሉይ ጦብላሕታ ኣለኒ ንዓይ ባዕላ። ካብቲ ዘስሕቕ ደኣ ከምዚ ሓጎስ ወልደገብርኤል እዩ ዝበሃል ምሽ? ሕጂ ካብቶም መዋስእትና ኸኣ ወልደገብርኤል ሽሙ ነይሩ። "ወልደገብርኤል ንዓ፣ ወልደገብርኤል ንዓ፣ ወልደገብርኤል" ይብሎ። ኣታ ሓጎስ እዛ ወልደገብርኤል ደኣ ካልእ ሽም ዘይተውጸላ። ዋ፣ ኣነ ዶ ጠሚቐካ እየ? ሽም ኣቦይ ከ ባዕለይ ከውጸሉ ማለት ድዩ ኢልዎ ብለኩም። እዚኣ ካብተን ዝዝክራ። እምቧ፣ ካብቶም ዝፈትዎም ካራክተር ብዙሓት እዮም። ሕጂ እቲ ተተ ዝበሃል ካራክተር እኳ ካልእ ሰብ እንድዩ። ሕጂ ካልእ ሰብ ኮይንካ ክትዋሳእ እቲ ደስ ዝብለኒ ንኣብነት ከም ናይ ነርቭ ጸገም ዘለዎ፣ ከም ጽሉል ገለ ገለ ኮይንካ ክትሰርሕሲ ብጣዕሚ እዩ ደስ ዝብለኒ። ስለምንታይ ካብቲ ናትካ፣ ካብቲ ዘለኻዮ፣ ካብቲ ሪድዋን ወጺኻ ስለ ዝሰርሖ ኣብኡ ኢኻ መቕረት ዝህበኒ ንዓይ ከኣ። መሊኡ ቅጽል ስም ደኣ ብዙሕ ነይሩኒ። ቀደም ከምዚ ናይ ገዛውቲ ነይራትኒ፣ ኣድቨርታይዝ ነይራ ናይ ሊሊ ገለ። ሕጂ ንጎ ንጎ ወፂአ ሊሊ ጥዕምቲ ጨና ገለገለ ትብል ነይራ ሓንቲ ኣድቨርታይዝ ዝነበረት ናይ ሊሊ ናይ ሳሙና። መጀመርታ ቆልዓ ከለኹ ብኸምኡ ፍለጥ ነይረ። ድሕሪኡ ብዙሕ ነይሩ፣ ግን ዝያዳ ዓብላታ ዘላ ተተ እያ። እቲ ዘውፀካ ሽም ስለ ዝኾነ ትፈትዎ ኢኻ፣ ኣይትፀልኦን ኢኻ። ኣደይ ማና ብዙሓት ሰባት ዋይ ንወደይ እንዴ ተረኺበ ብኢንተርነት ትብላ። ገሊኦም ሰባት ዋይ ንሰብኣይ እንዴ ረኺበ ብኢንተርነት ክብላ ብዙሓት ሰባት እየን ዝሰምዓ። ሕጂ እንታይ ኢላ ሓሲባ፣ ዋይ ኣታይ ኣነሲ እንተኾይነ ዳለይ እሞ ንደቀይ ዳ ዘይረኽቦም። ዋይ ጽኒ። ናይ ኣጋጣሚ ኸ ኣብታ ኣፍ ደገ ገዛናስ ናይ ኢንተርነት ወፂኡ። ድሕሪ ዝኾነ ነገር ተኾይና ገለ ኸ ንዓይ እያ ትፅውዓኒ። ሉሉ ጋለ ኢላ፣ ኣነስ ኣቤት ኣደይ ማና ኸ ገለ ብላ። ሎማዓንቲ ናብቲ ኢንተርነት ዝበሃል ክንከይድ ኢና። ሕራይ፣ ሕራይ፣ ሕራይ ኣደይ ማና ክወስደክን እየ ገለ ብላ። ሕራይ ቻው ኢላሃኒ ትኸይድ። ጽኒሕ ኢላ ትፅውዓኒ፣ ከይድና ናብቲ እንዳ ኢንተርነት። ሓንቲ ጓል ትጸንሓና። ሰላም እንታይ ክሰምዓክን? ገለ። እዛ ጓለይ ንደቀይ ክረክቦምሲ ነቲ ኢንተርነት ዝበሃል ዶ ከተምጽለይ? እታ ጓል ጋን ከይንዋ። ይቕሬታ ኣይተረድኣንን። እንታይ ይዛረባኒ ኣለኽን? ይቕሬታ ገለ ትብለ። ዋእ፣ ኣንቲ ጓለይ ምስቶም ደቀይ ከራኽበንስ እቲ ኢንተርነት ዝበሃል ሰብኣይ እንዶ ጸውዕለይ። ኣነ ኸኣ ነታ ጓል ቅድም ኢለ፣ ባእ፣ ኣትና ኣደይ ማና፣ ባእ፣ ኢንተርነት፣ ባእ፣ ሰብኣይ ኣይኮነን፣ ባእ፣ ገለ ብላ። ወይለይ፣ ሰበይቲ ዳዳ ኢላኒ ኢሉ። ኤርምያስ ሓወይ ብዙሕ ኩዕሾ ይከታተልኒ፣ ኣይርእን እዩ ኸማን። እንድሕር ሰባት እክብ ኢሎም ገለ ርእዩ ኣለዉ ግን ሕውስ ዝብል ምስኦም ይርኢ፣ ደስ ዝበለቶ ጋንታ መሪጹ ምስኣ ኸውን። ሕጂ ሓደ ግዜ ምስ ዓርኩ ኮይኖም ኣብ ገዛና ርእዩ ነይሮም ኩዕሾ። እቲ ዓርኩ ስምዒት ናይ ኩዕሾ ብጣዕሚ እዩ ዘለዎ። ሕጂ ምጽእ ኢሉ በቃ ርእዩ ነይሩ ንሱ። ኤርምያስ ምጽእ ኢሉ ጠሚትዋ ነታ ስማዕ እንዶ ዝዓርከይ፣ መን መን እንዳጻወታ ኣለዋ? ኣርሰናልን ቸልሲን። ኣታ፣ ኣታ ዘይትህቦ ገለ በል። እዋይ። መን ዲኻ ደኣ ትድግፍ እሞ? ኣርሰናል። እሞ ክሕግዘካ ዶ ካብ በበይንና ንኸውን ዘይሕግዘካ? እ? ገለ በሎ። እቲ ኩዕሾ ጸኒሑስ። እንታይ ክትሕግዘለይ? እንታይ ዲኻ ትድግፍ? እንታይ ዲኻ ትድግፍ ኣታ ኤርሚ ዓርከይ? ገለ በሎ። ኣነ ደኣ ቀንዲ እኮ ፕሪምየር ሊግ እንድየ ዝድግፍ፣ ከም ካልኣይ ግን ቸልሲ እየ ዝድግፋ። ጋን ኮይኑ ትወድስ። ያ ኣታ ኤርሚ ዓርከይ። ሓራይ እስከ ኣብ ፕሪምየር ሊግ መን ትፈልጦ ተጻዋታይ ኣለካ? ኖ፣ ኖ፣ ኣነ እኮ ነታ ጋንታ እየ ዝድግፋ እምበር፣ እቶም ተጻወትቲ እኮ ይፈልጦም እየ ኢሉ መሊሱሎ እብለካ። ሓራይ ክቡራት ተኸታተልቲ መደብ ሉል ሾው፣ ሕጂ እውን ቀጺለ መደብ ቃና ህጻናት ሒዘልኩም መጽየ ዘለኹ። ቅድሚኡ ግን ሼር፣ ላይክ፣ ሳብስክራይብ ብምግባር ሓገዝቲ ንዕቤትና ሓገዝቲ ክትኮኑ ደጊመ ይላቦ። ናብ መደብ ቃና ህጻናት ከብለኩም። ሓደ ግዜ መምህር፣ "ሕራይ ኣፍንጫና ንምንታይ ይጠቕመና?" መጀመርታ ሰሚር ዊጥ ኣቢሉ፣ "ሃ ሰሚር፣ ንመበረኺ ዳቢስታ ጠቕመና።" ሕራይ ካልእ ኸ? ፋኑኤል ዊጥ ኣቢሉ፣ "ሕራይ ፋኒ፣ እንታይ?" "ንማሕርና ክጠቕመና።" ዋ፣ ካልእ ኸ? ናኦድ ድሕሪት ኮ ዝብል ዊጥ ኣቢሉ፣ "ሕራይ ናኦድ" ዶ ምስ በለ፣ "እንታይ እዩ?" ኢሉዋ መሊስላ ይብለካ። ሓደ ግዜ ሰሚር ንናኦድ ዓርኩ፣ "ኣታ ናኦድ፣ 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 ዓዚዝ ሓወይሲ ዓለምሲ ከባብ እያ ኢሉኒ" ኢልዎ። ናኦድ ከኣ፣ "ዋ፣ ንዓይ ከኣ ሰሚር ሓወይ ዓለም ሸላሕ እያ ኢሉኒ።" "ዋ፣ እሞ መን እንዳሉ ቅኑዕ ዘሎ?" ኢልዎ። ናኦድ ከኣ፣ "ክልቲኦም።" "ብኸመይ?" "ዓለም ከባብን ሸላሕን እንድያ" ኢሉ መሊስሎ ይብለካ። ሓደ ግዜ ናኦድ ይበኪ ነይሩ። ገለ ኣዲኡ ምጽእ ኢላ፣ "ወይ ናኦድ ወደይ፣ መን ሃሪምካ?" "ሰናይት እንድያ ሃሪማኒ" ኢልዋ። "ዋ፣ እንታይ ጌርካ እያ ሃሪማትካ?" ወላ ሓንቲ ከይበልኳ፣ ወላ ሓንቲ ከይበልኳ ሃሪማትኒ። ዋ፣ ኣልዕል ኣቢላ ሃሪማትካ? ኖ፣ ኖ፣ የልዓለት እምበር ኮፍ ኢለን ከለኹ ጥራይ ሃሪማትኒ። ናኦድ ምስ ኤሉ ሓፍቱ ተባኢሱ። ሕጂ ኤሉ በኽያ። ሕጂ ድዩ ናኦድ ኢላቶ። ሃ ማማ፣ እንታይ ኮይና ሓፍትኻ ትበኪ ኣላ? ባዕላ እያ። እንታይ ባዕላ? ሃሪምካኒ ኢላ። ሓደ ግዜ ናኦድ ምስ ዓባዩ ኮፍ ኢሉ እንከሎ ዓባዩ ትበልዓ ነይራ። ስምዕኒ እንዳ ዓባየ ኢላ። እዛ ኣደይ፣ ምስ ዓበኺ ክትሞቲ ዲኺ? ኤህ፣ ኤህ፣ ክሞተልካ ዲኻ ትደሊ? ኖ፣ ኖ፣ ኣነ ዳ ኣይደልን እየ። እሞ እንታይ ደኣ ክትሞቲ ኢኻ ትብለኒ? ኣነ ደኣ ንስኺ ክትደልዮ ከይትኾኒ። ሓደ ግዜ ኤልዳና፣ ናኦድ፣ ማማ እኮ ሓኪም እያ ኢላቶ። ዋላ ማማስ ድያ ሓኪም እያ? ማማኻ ደኣ እንታይ ትሕክም? ሓሳዊ። ማማኸ እንታይ ዶ ትሕክም እያ? ኢላቶ። ማማ እያ ንሕሙማት። ማማኻ ኸ? ማማ እያ ኸኣ ንባባ ትሕክሞ። ባባኻ ደኣ ሓሚሙ ድዩ? ኖ፣ ኖ፣ ኩሉ ግዜ እምበር ሓኪምክኒ እዩ ዝብላ። ኤርምያስ ሓወይ ከምቲ ኩሉ ግዜ ዘዕልለኩም ይኽእል እየ ገለ ጥራይ ኣይኮነን ዝብል። ብጣዕሚ እዩ ኸኣ ህኩይ። ከምዚ ክፈልጥ ገለ ኢሉስ ኣይሰርሕን እዩ። ሕጂ ምስ ኣደይ ማና ኸ ኣንጭዋን ድሙ እዮም። በቃ ኩሉ ግዜ ዳርጋ እዮም ዝበኣሱ። ብዝኾነ ብንእሽተይ ነገር እዮም ዝበኣሱ። ሕጂ ሓደ ግዜ ነደይ ማናስ ናይ 40 ዓመት ቴበን ተባላሻተን። ተባላሻተን ገዛ ገዛ ኣትያ ቴበይ ተባላሽያ ንዕመ በጃኹም ኣዕርዩለይ ትብላ። ኣይንኽእላን ኢና፣ ኣይንኽእላን ኢና፣ ኣይንኽእላን ኢና። ኩሉ ሰብ ከምኡ ኢልዋ። ገዛና ኣትያ። መን ኣለኻ? ዋይ ኤርምያስ ወደይ፣ ንዓባ እዛ ቴፕ ተባላሽያኒ ኮይና ኣታ ኤርምያስ ወደይ ንዓ ገለ ግበረለይ። ኤርምያስ ከ ክሕረቓ ንዓ ባእሲ ስለ ዝኾኑ ዘይክእላ እንከሎ ይኽእል እየ ኢሉ ከይዱ። ሕራይ ኣደይ ማና ገለ ኢልዋ ከይዱ። እንካ ርኢኻ ኣለኻ ኤርምያስ ወደይ እዛ ቴፕ እዚኣ 40 ዓመት እያ ገይራ ምሳይ። ሕጂ ግን ግዳ ሰልችዋ ይመስለኒ ተሃኪዋሲ እንታይ ትገብር? ኣብ ኩዳ እንከለና ናብ ስብረት ኣንጥራ። ነቲ ግጥሚ ፋሕ ብትን ትእትወሉ ዝርግርግ ተብሎ። ሕሉፍ ሓሊፍዋ ኸ ኮርነፍነፍ ትብለለይ። እንታይ ጸገማ በጃኻ ርኣየለይ ትብል። ሕራይ፣ እንታይ ማለት እዩ? እንታይ? ባ ገለ በል። ዋ፣ ኣታ ኤርምያስ ወደይ እንታይ ዲኻ ዝርኢ ዘለኻ? ባ፣ ኣቲ ናደይ ማና፣ እዚኣ ደኣ እሞ፣ ዋይ፣ ሓቃ እንድያ ደኣ ካብ ኩዳ ናብ ስብራ ገለ ከተንጥራ ደኣ እዚኣ ደኣ። ዋ፣ እንታይ ኮይና? ዋይ፣ እንታይ ኮይና በል? ባ፣ ባ፣ እቲ ጓይላ ዘጻወተኒ ድዩ ጨሪሙ ዘሎ? ኢሉ መሊሱላ ይብለኩም። ኤርምያስ ሓወይ ስራሕ ክምዝገብ ደልዩ። ሕጂ ኣብ ሓደ ትካል ስራሕ ጠሊቦምኻ ኣለዉ ተባሂሉ ናብ ንግሆ ክኸይድ ኢሉ ከይዱ። ሕጂ ስራሕ ክትኣቱ ተኾንካ ኸኣ ናይ ግድን ኢኻ ክትሕተት ዘለካ። ምስ ሓደ ማናጀር ዝገበሮ ዝርርብ እየ ክነግረኩም። እቲ ማናጀር፣ ሕራይ እንቋዕ ደሓን መጻኻ ይብሎ። ከመይ ጌርካ ፈሊጥካ ጽቡቕ ከም ዝመጻኹ ወይ ደሓን ከም ዝመጻኹ? ማይ ሃሪሙኒ ኮንኩ እንዲ ኣይተካል ኣርፊደ። ሕራይ ናብ ሕቶና ዶ ክንኣቱ? ወይለይ። ሕቶ ማዕጾ ኣለዎ ድዩ? እቶ፣ ሕራይ እቶ ንዓ፣ ንዓ እቶ። እዋይ፣ ሕራይ። ትካልና ተቋጻጻሪ ሰራሕተኛ እዩ ደልዩ ዘሎ። ዋእ፣ ኣነ ደኣ ንስኹም ዝደለኹምኒ መሲሉኒ እምበር፣ ኣቶ ትካልና፣ እሞ ምስ ኣቶ ትካልና ራኽቡኒ፣ ንስኹም ዘይትውድኡለይ ተኾንኩም ደኣ። እቲ ማናጀር፣ ደሓን፣ ይቕሬታ፣ ንዓኻ ዝኸውን ስራሕ የብልናን። ጸገም የለን፣ ጸገም የለን። ግን ደሓን፣ ንኣቶ ትካልና እንተረኺብኩሞስ ስራሕ ደሊ ኣለኩም እባ ተሓባበሮ በሉለይ ኢሉ መሊሱሎም ይብለኩም። ሓደ ግዜ ኣደይ ማና ብቴሌፎን እቲ ደዋሊ፣ ሃሎ፣ ሃሎ፣ ሃሎ ኣደይ ማና። ሃሎ፣ ትሰምዓኒ ዶ ኣለኻ? እወ ሰምዓክን ኣለኹ ኣደይ ማና፣ ከመይ? እንታይ ኢለካ? ትሰምዓኒ ዶ ኣለኻ ኢልክናኒ? ንፉዕ እዛ ኣደይ ፈሊጥካያ። ከመይ ከ ቀኒኽን ሉና ጓልክን ከ ከመይ ኣላ? ኣነ ጽቡቕ፣ ጽቡቕ ኣለኹ፣ ጽቡቕ ኣለኹ። ሉና ጓለይ ግን ወጺኣ ዘላ። ጥዕና ገለ ኸ ከመይ ኣሎ? ምስ መጸት ኣረጋጊጸ ክነግረካ እየ፣ ምስ ሓደ ወዲ እያ ወጺኣ ዘላ ኢላ መሊሳ ኣሎ ይብለካ። እዚ እንድዒ እቶም ደረስቲ እዮም ዝሕተትሉ። እዚ ከምዚ ምሽ ኣሎ፣ ኣነ ዝተዋህበኒ ካራክተር ከምጽእ እኽእል እየ፣ ክዋሳእ እኽእል እየ። ተዋሳኢ ከኣ ዝተዋህቦ ካራክተር ዘንጸባርቕ እዩ እምበር፣ ንኣብነት ኣነ ሪድዋን ኮይነ ዝኸይድ ነይረ፣ ሪድዋን ኮይነ ተሰሪሐ፣ ዝተዋሳኣይ ኣይኮንኩን ወይ ከዓ ነቲ ካራክተር ሲ ኣይነፅሮን እየ ዘለኹ። ከም መርማሪ ፖሊስ። እቲ ጉዳይ ከባቢ ሰዓት 3 ናይ ለይቲ እዩ ተኻይዱ። ሰዓት 6 ናይ ንግሆ ግን ኣበይ ነርካ ወይ ኣበይ ሓዲርካ? ምስ መን ነርካ? ኣበይ ከባቢ ነርካ? ሰዓት ክንደይ ካብ ገዛኻ ወፂኻ ናይ ንግሆ? ብግቡእ ክትምልሰለይ ኣለካ። ኣብ እንዳ ሕጊ ስለ ዘለኻ እዩ። ነብሶም ሓሮም፣ መኮነን ሰረቐ፣ ወይኒ ሓረግ፣ ምስዚኦም እየ በቃ ከምዚ ምሽ እቲ ዘምፅዎ ንሶም ካራክተር ፍሉይ ካራክተር እዩ። ሓንሳእ ውዑይ ኮንካ ትሰርሕ፣ ሓንሳእ ዝኾነ ነገር ናይ ቢቲ ቢቶ ግን ካብቶም ዝፈትዎም ዝነበሩ ካራክተር እዩ። ከምዚ ዕንጅል ኢሉ ገለ ዝንብ ዝበለ ዝወፀ ካብቲ ካራክተር ካብቶም ንሱ ገለ መለ። ኣታ እንታይ ትኽዳንካ ዘይተእትወታ? ኣነ የእትዎ ንሱ በልጦግ ኢሉ እዩ ዝወፅእ ገለ ገለ ክብሎም ከሎ ብጣዕሚ ከምዚ ኣብ ዘለዎ መንግስተ ሰማይ ተዋርሶም። እምባ ደርፊ እኳ ክንደይ ናይቲ ፎርማ ገለ መለ ክሓትት እዩ። ብዙሕ ገጅፍ ስለ ዝኾንኩስ እንድዒ ፍትኖ ኩሉ ፍትን። ዳሕራይ ካሜራ ምስ በልኩ እንድዒ ካሜራ ወይ ሙዚቀኛ ኩሉ ምስ ፈቶን ኮነ ደኣ ጥራይ ኣብቲ ስነ ጥበብ ይኹን። 2012 ናይ ምምሕዳር ንኡስ ዞባ ዕዳጋ ሓሙስ ተዓፂና ከለና ዝድረፍ ዝነበረ ደርፍታት እዩ። ዕንጨይቲ ሰራው ፅዒነ ፅዒነ ኣይሓድገካን እየ ዛዊነ ዛዊነ። ከምዚ ከምኡ ነይሩ ደርፍታት። ዕንጨይቲ ሰራው ፅዒነ ፅዒነ ኣይሓድገክን ዛዊነ ዛዊነ ዊን ዊን ኣቢልዋ ዊን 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 ኣቢልዋ ዊን ዊን ኣንቲ ዕባይ ሸኻ ዕባይ ለሰ። እቲ ጎረረ ኣብቲ ቦትኡ የለን። እምበር ቀደም ዝድረፍ ነይሩ። ቴንኪዩ። ብፍላይ ንሉል ሾው፣ ንኹላትኩም ደገፍተይ ፈተውተይ። ኤርምያስ ሓወይ ሓደ ግዜ ምስ ሓደ ክገድፍ መዓት ወዲ ተባኢሱ። እታ መባእሲኡ ምኽንያት እንታይ እያ ነይራ? እቲ ወድስ ተኾንካ ጎብ ዓይንኻ ጌርካ ጠሚትካ ንዝነበረት ናብ ባእሲ ኣዕብዮማ። ሕጂ ትገጅፍ ወዲ ንኤርምያስ ኣይትብላዕ ኣይትስተ ገይሩ ህርም ኣቢሉ ኣዳኺሙ። ኤርምያስ ሓወይ ሽዑ ዘልሓጥሓጥ ኢላ ኣብ መሬት ወዲቓ። ምጽእ ኢሉ ሒዙ ኣብ ልዕሊኡ ደይቡ። ጌጋኻ ተረዲእካ ዶ? ተረዲእኒ፣ ተረዲእኒ፣ ተረዲእኒ። ሓራይ እንታይ እዩ ጌጋኻ? ኣብ መንጎ ሰብን ዝብእን ዘሎ ፍልልይ ዘይምፍላጠይ ኢሉ መሊስሉ ይብለኩም። ንልክኣ ግን ኤርምያስ ሓወይ ትኽ ኢሉ ሕክምና ከይዱ ተራእዩ። ኣይትድከም ናይ ህይወት ሓንሳብ እያ ትፍጠር። ሓንሳብ እዩ ዝህሎ፣ ሓንሳብ እዩ ዝንበር። ንፋቐር ደኣ ንፋቐር፣ ሓውን ሓብትን ወላድን ውሉድን ኣይንፈላለባ ከም ሕቖን ከም ከብድን። ነዛ ንኹስዐይ ጽንሕ ኢልና ንሓልፋ፣ ዓለም ጽልኢ ኣይኮነን ፍቕሪ እዩ ዝሓቕፋ። ፈጣሪ እኮ ካባና ንሱ እዩ ዝደሊ፣ ምድሪ ምድሪ ክንጥምት ረሲዕናዮ ላዕሊ። ኣብ ፍርድን ነገርን፣ ኣብ ቆይቅን ዕግርግርን፣ ብገንዘብን ሃብትን፣ ብውርሻን ጥሪትን፣ ኣብዝን ኣብትን፣ ካብዝን ካብትን፣ ክሳብ መዓስ ሕልናና ነደቅሶ ብስጋ ንግዛእ? ክሳብ መዓስ ሓቂ ጎዲሙ ብሕማቕ ክውጻዕ? ኣይፋልናን። የለን ድጋም ህይወት፣ የለን ድጋም ምውላድ፣ የለን ድጋም ምንባር። ፍቕሪ እንከሎ ጽኑዕ ጽላል ዘይዓኑ ዘይፈርስ፣ ፍቕሪ እንከሎ ስቡሕ ህያብ ዘይጎድል ዘይበርስ፣ ፍቕሪ እንዶ ንዘምር ጥዑም ቃና ፍቕሪ፣ ፍቕሪ ንእመን ንሱ እዩ ነባሪ። ኩሉ እኮ ከንቱ እዩ ኣብ ትሕቲ እዛ ጸሓይ፣ ምድሪ እኮ ኣይናህናን እያ ምስ ተዓዘርና ሰማይ። ከለና ንፋቐር ካብ ጽባሕ ዋይ ዋይ። ኤሪ ዋን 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 ታች። ኤሪ ዋን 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 ታች።